ሰላም ንኹልኹም፣ እንቋዕ ናብዚ ቻነል ብደሓን መጻኹም። ኣብዚ ናይ ሎም ቪድዮ ናብ መጻኢ ጉዕዞ ክንገብር ኢና። ናብቲ ብመሰረታዊ ቴክኖሎጂ ብድሆታትን ንምእማኑ ዘጸግሙ ምህዞታትን ዝመልአት ዓለም፣ ንኣገባብ ኣነባብራና፣ ስራሕና፣ ምትእስሳርና ዝቐርጽ ይመጽእ ኣሎ። ካብቲ ቅድሚ ሕጂ ዝረኣናዮ ዝተፈልየ ክመስል እዩ። ስለዚ እቲ መጻኢ እንታይ ይመስል ገለገለ ክንድህስስ ኢና። ኩሎም እዞም ናይ ጉልበት ንሰርሕ ዘለና እውን ሮቦት ክሰርሖ እዩ። እዞም ኩልና ብመኪና ነበጻጽሕ ዘለና ሮቦት ከብጽሖ እዩ። ገለገለ ከማን ኣማዞን ጀሚርዎ ኣሎ። እዞም ኩልና ትራፊክ ዘጽልኣና ኩልና ኣይክንዝውርን ኢና። እንታይ ደኣ ባዕላ መኪና ዝወር ክትመጽእ እያ። ናብ ሰማያት ዝኸዳ መንኮርኮር እውን ድሮ ጀሚረን ኣለዋ። ገለ ትካላት እውን ናብ ህዋ ሰባት ቱሪዝም ዝኸዱ ኣብጺሐን ኣለዋ። ጥረ ገንዘብ ክተርፍ እዩ። ባንክታት እውን ዝበዝሓ ጥረ ገንዘብ ምሃብ ኣገልግሎት ይገድፍኦ ኣለዋ። ብቢትኮይን እውን ይትካእ ኣሎ። ገለ ሃገራት እውን ተቐቢለንኦ ኣለዋ። ኣብ ቁጠበአን እውን ኣመና ይሕግዘን ኣሎ። ገበን እውን ክውሕድ እዩ። ኣርቲፊሻል ኢንተሊጀንስ ብዓይንኻ ዝግበር ቁጽጽር ድሮ ኣብ ቻይና ይጥቀሙሉ ኣለዉ። ዘይተበከለ ወይ እውን ካርቦን ዜሮ ኣከባቢ ክህልወና እዩ። ኣብ 2050 ድማ ዓቢ ውጥን ኣውፂኦም ኣለዉ። ኣብ ውሽጢ 30 ዓመት ወይ እውን 25 ዓመት ድማ ዓቢ ለውጢ ክግበር ተኽእሎ ኣለዎ። ሕፅረት ምግቢ፣ ሕፅረት ምግቢ እውን ክልክ እዩ። ከምኡ እውን ዕድመ ወዲ ሰብ ኣመና ክውስኽ እዩ። እዚ ገለ ካብቲ ኣብነታት እዩ። እስከ ብሓደ ካብቲ ዝኾነ ርኡይ ናይ ለውጢ መድያት ንጀምር። ንሱ ድማ ቴክኖሎጂ እዩ። ቴክኖሎጂ ብዝለዓለ ፍጥነት ይምዕብል ኣሎ። ኣብ መጻኢ ድማ ኣብ ነፍሲ ወከፍ ክፋል ህይወትና ጽልዋ ክሕድር ተኽእሎ ኣሎ። ሓገዝቲ ኣርቲፊሻል ኢንተሊጀንስ ወይ ድማ AI ኣብ ስልክታትና ጥራይ ዘይኮኑስ ኣብ ገዛውትና፣ ኣብያተ ጽሕፈትና፣ ወላ እውን ኣብ መካይንና ዝተወሃሃዱላ ስማርት መሳርሒታት ኣብ ነንሕድሕዶም ክረዳድኡ እዮም። እዚ ድማ ህይወትና ካብ ዝኾነ እዋን ንላዕሊ ስሉጥ ክገብሮ እዩ። እዚ ከፍርሃና ይብሉ፣ እንታይ ደኣ ክሕጉሰና እዩ ዘለዎ። ብሓቂ ባዕለን ዝዝወራ መካይን ልሙድ ክኸውን ይኽእል እዩ። ድሕሪ ደጊም ጸቕጢ ትራፊክ ወይ ጸቕጢ መኪና ምዕቃብ የለን። ተዛነዩ፣ እታ መኪና ኩሉ ስራሕ ክሰርሖ እያ። ኣብ መካይን ጥራይ ድማ ኣይክዕገትን እዩ። ሰብ ኣልቦ ነፈርቲ ልክዕ ናብ ናትካ ዕሹጋት ከብጽሖ እዮም እሞ ዶርስቴፕ ወይ እውን ቪርቹዋል ሪያሊቲ ናብ ኣሽሓት ማይላት ርሒቑ ዝርከብ ቦታ ክወስደካ እዩ። ኩሉ ካብ ምቾት ሳሎንካ ወጋሕታ ሓድሽ ዲጂታላዊ ዘመን እዩ። ኣብኡ ዶባት ኣብ መንጎ ኣካላውን ዓለማውን ይድብዝዙ። ኣብ ፍልቀት ስራሕን ቁጠባን እውን ኣሎ። ሕጂ መጻኢ ንህይወት ስራሕና ብኸመይ ከም ዝቕየሮ ንዛረብ። AIን ኣውቶማቲክን ብቕልጡፍ እናተመሓየሸ ኣብ ዝኸደሉ ዘሎ እዋን፣ ብዙሓት ካባና ሎሚ እውን ዘይኮኑ ስራሕቲ ንስራሕ ንኸውን ወይ እውን ንህሉ። ኣብ ከም ኳንተም ኮምፒውቲንግ፣ ዳህሳስ ህዋ፣ ከምኡ እውን ኣብ ዝኣመሰሉ ዓውድታት ስራሕ ንሰርሕ ንኸውን። ዲጂታላዊ ጥዕና ክኽፈት እዩ። ግን ባህሪ ስራሕ እውን ብዓብዪ ክቕየር እዩ። ርሑቕ ስራሕ ቀዋሚ ባህሪ ናይ ብዙሓት ሞያታት ክኸውን ይኽእል እዩ። ቪርቹዋል ኣብያተ ጽሕፈታት ኣኼባታትን ኣብ ምሉእ ዝጥሕሉ ከባቢታት እውን ኣለዉ። ገለ ካብ ስራሐይ እውን ኣሎ። ንኣብነት እዚ ኣብ ትሑና ንስራሕ ኣሎ። ሕጂ ዝበዝሕ ሰባት ሓሙሽተ መዓልቲ ዝሰርሑ ነበሩ፣ ክልተ ወይ ሰለስተ መዓልቲ ክሰርሑ እዮም ኣብ መጻኢ። እዚ እንታይ እዩ? ዝበዝሑ ኢንጂነራት፣ ማናጀራት እዮም። ሕጂ ነብስኻስ ኣበይ ፖዚሽን ትገብራ እዩ? ምኽንያቱ ኩሉ እንተ ተተኪኡ እዚ እቲ ደሞዝ ኣይኮነን ምውሳኽን ዘይምውሳኽን። ኦኬ፣ ደሞዝ እንተ ነኪዩ፣ ትጽበዮ ነገር እዩ። ግን ከኣ ኩሉ ነገር ካብ ሕሱር ክኸውን እዩ። ምኽንያቱ፣ ጠለብ ናይ ምግቢ ክበዝሕ እዩ። ኩሉስ፣ ሲምፕል ነገር ክኸውን እዩ። እዚ ኩሉ፣ ኢንፍሌሽን ኣጋጢሙ ዘሎ ሕጂ ማለት እዩ። ከምኡ እውን፣ እዚ ሰባት ብዙሕ ኣለዉ፣ ኢልና ንግምቶ ዘለና ሰባት ኣመና ኢና ውሑዳት ዘለና ኣብ ዓለም። ምኽንያቱ እቲ በርዝ ሬት ወይ እቲ ናይ ትውልዲ ኣመና እዩ ዘቆልቁል ዘሎ። ስለዚ ኣብ ህዝቢ ዓለም ስራሕ ኣይክሰርሕን እዩ መወዳእታ መወዳእትኡ። ምኽንያቱ ኩሉ እቲ ኣርቲፊሻል ኢንተሊጀንስ ዝበዝሕ ክትክኦ እዩ። ገለ ገለ ናይ ርእሲ ሓሳባት ገዲፍካ፣ ከምዛ ከም በዓል ኢንጂነር። ሕጂ ኢንጂነር እንተ ኮይኑ፣ ኦኬ፣ ሓሳባት ትህባ ትኸውን እቲ እስኻ ትደልዮ። ግን ዝበዝሐ ንሳ ክትሰርሖ። እቲ ሰብ ደኣ ይሕሰቦ እምበር፣ ኮምፒውተር ኣይሓስብን እዩ፣ ንስኻ ኢኻ ትሓስበሉ። ግን ዝበዝሐ ቅየር እዩ። ሕጂ እዚ ከም ኣብነት ናተይ ስራሕ እየ ነጊረኩም። ሕጂ ማዕረ ማዕሪኡ እውን ኣብ ኢንዱስትሪታት ዝማዕብሉ እዮም ወይ እውን ክምዕብሉ እዮም። ምናልባት እውን ካብኡ ዝዓቢ ድማ ንስራሕ እንርእዮ ኣገባብ ክቕየር እዩ። ኣውቶማቲክ ተደጋጋሚ ዕማማት ኣብ ዝወስድሉ እዋን ውሕስነት ዘለዎ መሰረታዊ ኣታዊ ኣብ ገለ ክፋላት ዓለም ክኸውን ይኽእል እዩ። እዚ ድማ ንሰባት ኣብ ፈጠራውን ዕግበት ዝፈጥርን ስራሕቲ ከተኩሩ ዝያዳ ግዜ ክህቦም ይኽእል እዩ። እዚ ድማ ንፕሮጀክትታት ኒሕን ውልቃዊ ምዕባለን ቀዳምነት ዝወሃበሉ መጻኢ ኣዝዩ ከዕቢ እዩ። ኣብ ኣከባብን ዘላቕነትን ኣወንታዊ እውን ውጽኢት ኣለዎ። ቴክኖሎጂ እናሰጎመ ምስ ከደ ግን ተኣፋፊ ብድሆ እውን ከጋጥመና እዩ። ማለት ለውጢ ክሊማ፣ ብከላን ምውዳቕ ሃፍትን ህጹጽ ጉዳያት እዮም። እቲ ጽቡቕ ዜና ግን ዓበይቲ መፍትሕታት ክርከበሉ ይኽእሉ ተኽእሎታት ኣመና ዝሓሸ እዩ። ምኽንያቱ ተሓዳሲ ጸዓት ከም ጸሓያዊ ጸዓት፣ ሶላር ማለት እዩ፣ ንፋስ ክዕብልል እዩ። ካብ ማይ እውን ክስራሕ እዩ። ዋተር ስቶቭ ይብሎ ብዛ ዓዲ፣ ብዙሕ ይምዕብል ኣሎ ብዛ ዓዲ። ኣመና ኢንጂነራት ከይደቀሱ እዮም ዝሓድሩ ዘለዉ። ምኽንያቱ ኣብዚ ውሽጢ 25 ዓመት ኩሉ ብኤሌክትሪክ ክኸውን፣ ኩሉ ካርቦን ዜሮ ይኸውን። እዚ ኩሉ ነዳዲ ኹን ገለ ኹንስ ክጠፍእ እዩ። እቲ ዕላማ ከምኡ እዩ ዘሎ። ኣብ ግብሪ ክውዕል ድዩ ክውዕልኒ ግን ካልእ ሕቶ እዩ። ምኽንያቱ ወዲ ሰብሲ ይከኣሎ ድዩ ክቕይሮ ይከኣለን እዩ፣ ኣብ ስራሕ ዝመጽእ ዘሎ ዓመታት እዩ ክውሰን ማለት እዩ። ከተማታት ዝያዳ በላሕትን ሓምላይን ክኾና እየን። ቀጥታዊ ጀርዲናት፣ ሓምላይ ናሕስን ዘላቒ ህንጻን ንመልክዕ ከተማታት ዝቕይር ማለት እዩ። ኣብ ገዛኻ ኣሕምልቲ ተክል፣ ኣብ ናሕሲ ኩሉ ሓመድ ክኸውን እዩ። ኣብቲ ልዕሊ ሲሚንቶ ሓመድ ምሽ ይገብሩልካ፣ ሽዑ ኣብኡ ትዘርኦ ማለት እዩ። ኣብኡስ መግቢ ተፍሪ ማለት እዩ። ኣብ መናድቕ ሶላር ትከል ኣሎ። ኣብቲ መንደቕሲ ቅድሚ ሕጂ ሶላር ኣበይ ነይሩ? ኣብቲ ልዕሊ ዚንጎ ወይ ልዕሊ ናሕሲ እዩ ነይሩ። ሕጂ ግን ሶላር ኣበይ ዘይትከል? ኣበይ? ኣብ ጎኒ መንደቕካ ይትከል፣ ኣብ ውሽጢ ኣበይ ዘይትከል? ስለዚ ኣብ ማይ እውን የንሳፍፍ ሶላር። ብዙሕ ብዙሕ ሶላር ኣሎ። ብዙሕ ሶላር እውን ተኺልና ኢና። ኣብ ማይ ንሕና ኣይተኸልናን እምበር፣ ኣሎ ብዙሕ ዘንሳፍፍ ሶላር ዝረኣኽዎ ኣሎ። ሕጂ ኣብ ቀጥታዊ ሕርሻ እውን ኣብ ቤተ ፈተነ ዝበቖለ ስጋን ዝመጽእ ምህዞታት ፕላኔታትን ከይጎድእ ንዓለም ንምምጋብ ዝሕግዝ እዩ ማለት እዩ። ሕጂ እዚ ቴክኖሎጂ ገለ ክፋል የቕሪበልኩም፣ ብሰፊሑ ኣመና ክቕርበልኩም ተስፋ ይገብር። ንሎሚ ምስቲ ግዜ ዘለኒ ሕጽር ኣቢለ ዘለኹ፣ ብዝሓሸ ብመጽናዕቲ ዝተገብረ ቪድዮ ክገብር ተስፋ ኣለኒ። ምኽንያቱ ኩላህናስ ዓለም ናበይ ከም ትኸይድ ክንፈልጥ ኣገዳሲ እዩ። ከፍርሃና እውን የብሉን። ምኽንያቱ ደቂ ሰባት ንሕና ቀየርቲ ክሳብ ዝኾንና፣ እንተተማሂርካ ወይ እንተፈሊጥካ ዘይቅየርን ዘይከውንን ነገር የለን። እሶም ንሃገሮም፣ ንሕና ኸዓ ንሃገርና ማለት እዩ። ምኽንያቱ ኩሉ ሰብ ዝመሃር ኣብ ቤት ትምህርቲ ጥራይ ኣይኮነን። ቤት ትምህርቲ ዳርጋ ተሪፉ እዩ ሎሚ ዝኸይድ ሰብ። ምናልባት ከምኡ ተበልኩ ከምዚ ዝላገጽ ዘለኹ ይመስል ይኸውን፣ ግን ከምኡ ኣይኮነን። እቲ ቅርጺ ኣመሃህራ ተቐይሩ እዩ። ዝበዝሕ ሰብ ቀደም ዩኒቨርሲቲ ከይዱ እዩ ዝመሃር ነይሩ። ሎሚ ግን ኣብ ገዝኡ ዝመሃር ዘሎ። ዩኒቨርሲቲ ዝኸይድ የለን፣ ኦንላይን እዩ ዘሎ። ኣለዉ ዘይከዱ የለውን ይብል ኣለኹ፣ ኣለዉ። ግን ሚእታዊት ሰባት ግዜኦም ይቁጥቡ ኣለዉ። ትካላት ግዜአን ይቁጥባ ኣለዋ። ኣብ ሪሰርች ኮምፒውተር ይጥቀማ ኣለዋ፣ ኣርቲፊሻል ኢንቴሊጀንስ። ስለዚ ንፍልጠት ክትፈርሆ ዘይኮንካ ዘለኻ፣ እንታይ ደኣ ኣዳፕት ክግበር ናብኡ፣ ወይ ከዓኒ እቲ ፍልጠት ናትካ ክትገብሮ። እምበር ከም ሎምስ ፍልጠት ናጻ የለን። ኩሉ ብናጻ ኮይኑ ሎሚ ኣብ ዩቱብ ኣሎ፣ ኣብ ጉግል ኣሎ፣ ቻት GPT ኣሎ። ዝሓተትካያ ሎሚ ቻት GPT ትበካ እያ። ስለዚ እሱ እየ ክብል ደልየ። ንግዜኹም ዝሃብኩምን የቐንየለይ። ኣብቲ ኮመንት እውን ክብሎ ዘለኒ እንተ ደኣ ሃልዩ ወይ ዝረሳዕክዎ ጸሓፉለይ፣ ወይ እውን ዝመጽእ ዘሎ ቴማ ከምዚ ሕሽካልና ምጻእ እንተ ደኣ ኢልኩምኒ፣ ሒዘልኩም ክመጽእ እየ። ኣይ ሆፕ ምሳይ ክትሳተፉ ተስፋ ገብር። የቐንየለይ።